ክትቆፅሩ ዘይኽእሉ ሓደ ክልተ ኢልካ ክትቆፅሮም ዘይትኽእል ተወሰነ ሓገዝ የድልየኒ ማለት እዩ ዳርጋ ምንም ዕርክቱ የብለይን በይነየ ዘለኹ ክትብሉ እንተደሊኹም ዳርጋ ምንም ቅርሺ የብለይን ድኻየ ዘለኹ ክትብሉ ተንኹም ኩላት ዝኾነ ዕርክቱ ኣለውኒ ማለት ሰላም ሰላም ከመይ ገኒኹም ክቡራት ተኸታተልቲ ሎሚ ኣብ እንግሊዝኛ ኣዝዩ ኣገዳሲ ግን ድማ ንብዙሓት ሰባት ዘደናግራ ትምህርቲ ሒዘልኩም መፅእ ኣለኹ I have little money I have a little money እንታይ ኣፈላላይ ራይ ተኸታተልትና ሪኢኹም እዛ ኤ ትብል ዓብዪ ኣፈላላይ ትፈጥር ኣብ ኣተሓሳስባ ኣብ ዘለካ ነገር ኣብ ስምዒት ብዙሕ ኣፈላላይ ትፈጥር ሎሚ ድማ ኣብ ናይ ሎማዓንቲ ትምህርትና ኣዝዩ ኣገዳሲ ዝኾነ ሊትል እና ሊትል ከምኡ ድማ ፊው እና ፊው ኣፈላላዮም ብዝርዝር ክንርኢና ኣብዚ ቪድዮ እዚ ነፍሲ ወከፍ ፍልልይ ክንርኢና ንጀምር ready let's get started ቅድሚ ፊው ሊትል ሊትል ቅድሚ ምርኣይና ሓንቲ ዓባይ ነገር ከረደኩም መሰረታዊ ዝኾነት ነገር so countable እና uncountable ዝበሃሉ ናውን ኣለዉ so countable ማለት ዝቑጸር ነገር ማለት እዩ ዝቑጸር ነገር countable ይበሃል ሓደ ክልተ ሰለስተ እናበልካ ክትቆፅሮ እትኽእል ነገራት countable ይበሃሉ ኣለዉ ንሳቶም ድማ ኣብነት ይውጋድ መጽሓፍቲ books ሓደ ክልተ መጽሓፍቲ እዮም books ዝቑጸር ነገር እዩ እዚ እንታይ ይበሃል countable ይበሃል ዕሩክቲ ድማ ክልተ ዕሩክቲ ኣለውኒ ሓደ ዓርክ ኣለኒ ኣርባዕተ ዕሩክቲ ኣለውኒ ኢልካ ክትዛረብሎም እትኽእል friends እዚ ድማ countable እዩ መካይን መኪና ድማ ሓንቲ መኪና ክልተ መኪና እናበልካ ቁፅራ ዝኽእላ እንተደኾይነን እዚአን ድማ countable ይበሃል ኣለዋ ማለት እዩ ካልኦት እውን ቱፋሕ ኣለካ apple 1 2 ኢልካ ክትቆፅሮም እትኽእል እዮም ካልኦት ተምሃሮ ኣለዉ ክንደይ ተምሃሮ ኣለዉ ኣብ ክላስ 4 5 10 ኣለዉ እዚ ድማ countable ይበሃል ዝቑፀር ነገር እንተኾይኑ countable ይበሃል ኣብዚ ሓንቲ ዓባይ ነገር ክትሕዙለይ ዝደልያ ፊው እና ፊው ምስ countable ዝኾኑ ነገራት ኢና ንጥቀመሉ ፊው እና ፊው እዚ ምስ countable ዝኾነ ናውና ክንጥቀም ምስ ዝቑፀሩ ነገራት እንተኾይኑ ብቻ ጥራይ ምስ ዝቑፀሩ ነገራት ጥራይ ፊው እና ፊው ንጥቀመሉ ምስ ዝቑፀሩ ነገራት መጽሓፍቲ ዕሩክቲ ተምሃሮ ክኾኑ ይኽእሉ እዮም እዚኣቶም ነገራት እንተኾይኖም ፊው እና ፊው ንጥቀም ፊው እና ፊው እንጥቀመልና ማለት እዩ ተኻለይቲ ድማ እንታይ ተኻለይቲ ድማ uncountable እያ so uncountable ናውን ማለት እውን uncountable ቁፅሩ ዘይኽእሉ ሓደ ክልተ ኢልካ ክትቆፅሮም ዘይትኽእል ከም ኪሎ ብዓቐን ዝሽወጡ ነገራት እንተኾይኖም እዚኣቶም ዘይቁፀሩ ነገራት እዮም እስቲ ካብዞም ዘይቁፀሩ ነገራት እንታይ ትፈልጡ ኣወ ኣብነት ዋተር ማይ ኣይቁፀርን እዩ እዚ ሊኩዊድ እዩ ፈሳሲ ነገራት ኣይቁፀሩን እዮም ዋተር ኣይቁፀርን እዩ ሓደ ክልተ ሰለስተ ኢልካ ኣይትቆፅሩን እዚ ሊኩዊድ ነገር እዩ so እዚ uncountable ይበሃል ዘይቁፀሩ ነገራት እንተኾይኖም uncountable ሚልክ ፀባ ዝቁፀር ድዩ ኣይቁፀርን እዩ so uncountable ናውን ይበሃል እዚ እውን ካሊእ ዘይቁፀር ነገር ትፈልጥዎ so ጊዜ uncountable እዩ ጊዜ uncountable እዩ ዘይቁፀር ነገር እዩ ጊዜ ካሊእ እንታይ ኣለና knowledge so knowledge ፍልጠት ኣይቁፀርን እዩ knowledge ኣይቁፀርን እዩ so እዚ uncountable ናውን ይኾኑ ማለት እዩ ካልኦት እውን ክህልዮም ዘይቁፀሩ ነገራት so እቶም ዘይቁፀሩ ነገራት ምስ ዝኾኑ little እና little ትጥቀመለኹም ወይ little እና little ምስ uncountable ናውን ትጥቀመለኹም ማለት እዩ little እና little ምስ uncountable ናውን ምስ countable ናውን ድማ few እና few እዚ መሰረታዊ ፍልልይ እዩ ምስ እንታይ ኢለኩም እስቲ ኣስታውስኒ ያ ምስ ዝቁፀሩ ነገራት እንተኾይኖም countable ናውን እንተኾይኖም few እና few ትጥቀመለኹም ምስ ዘይቁፀሩ ነገራት uncountable ናውን እንተኾይኖም ድማ እንታይ ንጥቀመልና little እና little እዚ መሰረታዊ ፍልልይ እዩ ሕጂ ድማ ብዝርዝር ንርአዮም few እንታይ ኣፈላላዮም እታ ኤ ክንደይ ዝኣክል ኣፈላላይ ከም ዘለዋ ኣብ ስምዒትና ኣብ ኣተሓሳስባና ክንደይ ዝኣክል ፍልልይ ከም ዘለዋ ብሓንሳብ ክንርያ ኢና እሺ መጀመርያ ክንርያ ዝደሊ ድማ few እና few ኣፈላላይን እዮም በመጀመርያ ክንርያ ዝደሊ few እና few ኣፈላላይ so few በይና ብዘይ ኤ እንተኾይና ማለት እዩ ብዘይ ኤ few በይና እንተኾይና ዳርጋ የብለይን ማለት እዩ not enough ማለት እዩ ምንም እኹል ዝኾነ ነገር የብለይን ሕጂ ድማ ኣስታውሱ few እና few ምስ ምንታይ ንጥቀመሉ ኢለኩም ነይረ ምስ countable ዝኾኑ ነገራት ምስ ዝቁፀሩ ነገራት so ዳርጋ ምንም ዕርክቱ የብለይን በይነየ ዘለኹ ክትብሉ እንተደሊኹም I have few friends to me I have few friends ብዘይ ኤ ማለት እዩ I have few friends ማለት ዳርጋ ምንም ዓርኪ ኣይብለይን በይነየ ዘለኹ ማለት እዩ ኣወ ምስ ዝቁፀሩ ነገር ስለ ዝበልኹም እየ so few people attend the meeting
so few people attend the meeting so few people attend the meeting እንተልኩም ናብዛ ኣኼባ ዳርጋ ምንም ሰብ ኣይነበረን ኣብዚ ስብሰባ ማለት እዩ ኣብዚ ኣኼባ ዳርጋ ምንም ሰብ ኣይነበረን ክትብሉ እንተዳደሊኩም few people attend the meeting few people attend the meeting so few people attend the meeting እንተልኩም ዳርጋ ኣብዚ ስብሰባስ ሰብ ዳርጋ ኣይነበረን ማለት እዩ ሰብ ዳርጋ ኣይነበረን so እዚ ብጣዕሚ ኔጌቲቭ እዩ few ክትብሉ ከለኹም ዳርጋ ምንም የለን ማለት እዩ ብጣዕሚ ኔጌቲቭ ዝኾነ ነገር የብለይን ከምዚ ዳርጋ ምንም ኣይነበረን ክትብሉ እንተዳደሊኩም few ቤና ትጥቀምሉ so a እንተ ሓዊስኩምላ ናብዛ few እንታይ ትኾነላ so a few ትኾነላ so a few ማለት ድውን few እንታይ ማለት እዩ ኣብዚ ድማ enough ማለት እዩ enough እዩ ዝተወሰነ ነገር ኣሎ ማለት እዩ ዝተወሰነ ነገር ኣሎ እኹል እዩ ንግዙ እኹል ንዝኾነ ነገር እንታይ ንጥቀም ካብ few ዝሓሸ ማለት እዩ ካብ few ዝሓሸ ኣብነት few ዳርጋ ሓንቲ እንተይልናዮ a few a እንተ ሓዊስኩምላ ግን ዳርጋ ሓሙሽተ ይኸውን ኣሎ ማለት እዩ ኣብነት I have a few friends እንተልኩም እኹላት ዝኾኑ ኣዕርኽቲ ኣለውኒ ማለት እዩ I have a እንተ ሓዊስኩምላ I have a few friends እኹላት ዝኾኑ ኣዕርኽቲ ኣለውኒ ማለት እዩ አንተ እንታይ ኢልኩም ነይረ I have few friends እንተልኩም ግን ምንም ዓርክ ዝበሃል የብለኒ ኢኹም ትብዘሉ ኣብዚ ድማ ኔጌቲቭ እዩ ብዘይ a እንተ ኮይና ኔጌቲቭ እዩ ኣብዚ a እንተልኩም ድማ ፖዚቲቭ እዩ ዝኸውን ዘሎ ፖዚቲቭ ዝተወሰነ ኣለኒ ንምባል እንተደሊኹም ውሕድ እዩ ግን ዝተወሰነ እኹል ዝኾነ ነገር እኹል ዝኾነ a few people attend the meeting so a few people attend the meeting እንተልኩም ድማ እንታይ ማለት እዩ a few people attend the meeting እንተልኩም ናብዙ ስብሰባ እኹላት ዝኾኑ ሰባት ተረኺቦም እዮም ማለት እዩ ንዙ ስብሰባ ዝኸውን ሰባት እኹላት ተረኺቦም እዮም ኣብቲ ግን እንታይ ኢልና ነርና few people ኢና ብዘይ a ኢና ጌርና ነርና so ብዘይ a ዝኾነ ነገር ድማ few people attend the meeting ዳርጋም ምንም ሰብ ኣይነበረን ኣብዚ ስብሰባ ኢና a few people ግን እኹላት እዮም እኹል ዝኾነ ሰብ ነይሩ እዩ ማለት እዩ ሕጂ ግን እኹል ዝኾነ ነገር enough for now ሕጂ እኹል ዝኾነ ነገር ማለት እዩ so ሕጂ ብምቕፃል ድማ ክንሪኦ ዝደሊ little እና a little እያ little or a little so መብዛሕትኡ ግዜ ቲ ኣብ መንጎ ክልተ ቫወል ክመፅእ ከሎ ድ ንኣር ዝብል ድምፂ ኣለዎ so little ወይ ድማ a little ኢሎም የንብዋ so little እና a little ክንሪኢና ማለት እዩ little እና little ክንሪኢና ማለት እዩ so ኣብዚኣ ረይዋ little እና little አንተ እንታይ ኢለኩም ነይረ ክልቲኦም ንዘይቑጸሩ ነገራት ከም ፈሳሲ ዝኾነ ነገራት ከም ፍሎር ዝኾኑ ነገራት እንተ ኮይኖም እዚኦም እንታይ ንጥቀም ኢለኩም ዘይቑጸሩ ነገራት ከም ማይ ሚልክ ዘይቑጸሩ ነገራት እንተ ኮይኑ ከም ታይም ከም ናውሌጅ እንተ ኮይኑ እንታይ ንጥቀም ኢለኩም little እና a little እና ንጥቀም ንዘይቑጸሩ ነገራት so little ብዘይካ a እንታይ ትኾን ዘላ መሲልኩም ኣሉታይ እዚ ኣሉታይ ዳርጋ ምንም የብለይን ክትብሉ እንተዳለልኩም እንታይ ትብሉ ኣለኹም ዳርጋ ምንም የብለይን so ዳርጋ ምንም የብለይን ክትብሉ እንተዳለልኩም little ቤና ትጥቀመለኹም little ቤና ትጥቀመለኹም so he has little knowledge about it so he has little knowledge about it he has little knowledge about it so he has a little knowledge about it he has a little knowledge about it ኣብዚ little ማለት ዳርጋ ምንም የለይ ማለት እዩ ኣሉታይ ዳርጋ ምንም የለን so ምንም ብዛዕባ ትነገርቱ ምንም ኣፍልጦ የብሉን ክትብሉ እንተዳለልኩም he has a little knowledge about it so he has a little knowledge about it ብዛዕባ ትነገርቲ ዳርጋ ምንም ኣፍልጦ የብሉን ማለት እዩ ካልኦት ኤግዛምፕል ድማ I have little money so I have little money እንተልኩም I have little money so I have little money ዳርጋ ምንም ቅርሺ የብለይን ድኻየ ዘለኹ ክትብሉ ተንኩም ድኻየ ዘለኹም ምንም ቅርሺ የብለይን I have little money so ብዘይካ a little ኣሉታይ ዝኸውን ዘሎ ብጣዕሚ ውሑድ ንዝኾነ ነገር little ቤና ትጥቀመለኹም ብጣዕሚ ውሑድ እዚ ነገር ዘለኒ ክትብሉ I have little money ቤና ብዘይ a I have little money ዳርጋ የብለይን ማለት እዩ ራይ ተኸታተልቲ ሕጂ ድማ a little ኢና ክንርኢ so a little እዚ ድማ ካብ ምንም ዝሓሸ ነገር ማለት እዩ ቁሩብ ዝሓሸ ንእሽተኒ ግን ዝሓሸ እኹል ንዝኾነ ነገር ማለት እዩ ኣብነት I have a little money እንተልካ እኹል ዝኾነ ቅርሺ ኣለኒ ይውሓድ እምበር ግን እኹል ዝኾነ ቅርሺ ኣለኒ I have a little money so I need a little help so I need a little help so ሰነ ሓገዝ የድልየኒ ማለት እዩ I need a little help so a little እንተልኩም እኹል ዝኾነ ነገር so ካብ ምንም ዝሓሸ ነገር እንተ ኮይኑ a little ንጥቀመለና ማለት እዩ so ኣፈላለይን ብጣዕሚ ግልፂ ዘሎ መስለን ተኸታተልትና ሕጂ ድማ ብጣዕሚ ሕፅር ኣቢለ ኣፈላለይን
few a few little a little كردوكم يعني الرأي تخاتلتي حج دما حصر بلا ما تقاللك نقرأكم استكساوسكم سي few نا few little نا little few نا few ما أزنان تكملي لكم أو countable مسخونو ناونات انتين نتكم few نا few نتكم أبنت countable زول نايم قصور زخول نقرات مسحفتي معلتي كون خليو تمهار كون خليو عرختي حدا خلت سلسلنا كنقصرون نخل نقرات انت قينهم انتكم few نا few نتكم كلتيوم وحدات مالتيو قندما فو انتينا قالو تعيزي ازيو وحد دارقا يلين مالتيو عبزي نزغصر نقر خوينو قن ازيو وحد مالتيو افيو انتينا قن اي انت حويسنا لا توسنا زحاشة مالتيو كاب فو كاب يلين زبال نيشتن زحاشة زي عون تعيو زحاشة نقري نيشتني قن بكا دارقا علو نمبال بكا علو نمبال بكا علني وحد كوينو قن دارجا علو مبان انتقمولي زي افعلا يرينانا ليتل نا ليتل دما ليتل نا ليتل እዚኦም ድማ ንዘይቑጸር ነገር አንካውንተብል ንዝኾነ ነገር ሊትልና ሊትን እንጥቀመሉ ምና ኢለኩም እየ ኣብነት እስከ አው ኣብነት ዘይቑጸር ነገራት ዝበልናዮም ከም ዋተር ኢንላይና ማይ ከምኡ ድማ ሱገር ኢንላይና ሱገር ሽኮር ሓደ ክልተ ኢልካ ኣይትቑጽረን ይኸውረ ሽኮር ብኪሎ ምናምን ሲወጥ ነገሪ ንዚኦም ክኸውን ከሎ እንታይ እንጥቀመልና ሊትና ሊትን አንካውንተብል ንዘይቑጸር ነገራት ኣብዚ ሊትን እንተልኩም ብጣዕሚ ውሕድ ማለት እዩ እዚ አሉታዊ ብጣዕሚ ንሽተን ዳርጋ ይልን ማለት እዩ ሊትን እንተልኩም ሊትን እንተልካ ግን ሊትን ካብ ሊትን ዝሓሸ እዩ ኢናፍ እዩ እኹል እዩ ንግዚኡ እኹል ንዝኾነ ነገር እዩ ሊትን እንተልኩም እኹል ንዝኾነ ነገር እዚ ድማ ፖዚቲቭ እዩ ሓሸ ነገር ማለት እዩ ራይ ተኸታተልቲ ንዝነበርና ጻንሒት እዚ ይመስል ነይሩ ኣፈላላዩ ብዝርዝር ነጊረኩም እየ ብዝርዝር ሓቢረኩም እየ ካብ ሕጂ ጀሚርኩም ምንም ዓይነት ናይ ምድንጋር ባህሪ ክርኢ አይደልን እየ አንተ ደሊኹም ደጊምኩም ዛ ቪድዮ እዚኣ ርኢዋ ንኻልኦት እውን ብጣዕሚ ዝጠቅም ዓይነት ትምህርቲ ስለ ዝኾነ ካልኦት ሓዝትኩም ቤተሰብኩም እንግሊሽ ናይ ምምሃር ተብጎ ዘለዎ ሰብ ናይ ምፍላጥ ናይ ምዕባይ ድሌት ዘለዎ ሰብ እንተሃልዩ እዚ ቻናል እዚ English with Guide KB the best teacher ever ኢልኩም ሪኮመንድ ጎሮም ኢኹም right so thanks a lot subscribe ኣይትረስዑ ላይክ ኣይትረስዑ ኣብ ገጻሊ ክትመሃሩ ትደልዩ ለሰን ተሃሊለ ኣብ ኮሜንት ጽሐፍልኝ እዚ መስል ነርና ሎማ አንጻነትና thanks a lot see you next time